ክቡራት ኣሕዋተይ፣ ከመይ ቀኒኹም? ስመይ ኤደን ይበሃል። ሎማዓንቲ ከዓ ከመይ ጌርካ ዝበርሐ ፀጉርኻ ተንውሖ፣ ሓደ ሓደ ፕሮዳክት ዝረኸብክዎ ዝፈተንክዎ ማለት እዩ፣ ኣብ ሰብኣየ ስለ ዝፈትሕዎ ምሳኻትኩም ሼር ገብረ። ዝሓለፈ ግዜ ዝኾነ ሰብ ሓቲቱኒ ነይሩ ማለት እዩ፣ እንታይ ክንገብር ንኽእል እንተበሪሕና ገለ መለ ኢሉኒ ነይሩ። ኣብ ፌስቡክ ዝኾነ ሰብ ኣድቨርታይዝ ዝገብሮ ነይሩ ዝኾነ ፕሮዳክት ማለት እዩ። ጨና ዋ እሞ ዳ ደይፍትኖ ኢለ ርእዮስ ሰብሲ በራሕ ነይሩስ ጨጉሩስ በቂሉ ማለት እዩ። ሕጂ ተራእኽዎ እቲ ፕሮዳክት ከዓ ኣብ እስራኤል እዩ ዝሽየጥ። ሶ ሽማግለ ሒዘ ማለት እዩ፣ ኣብ ኣማዞን ደልየ ማለት እዩ፣ ረኺበያ ገዚአያ ማለት እዩ። እዚኣ ትበሃል ኒዮ ሄር ሎሽን እያ ትበሃል። ሶ ሰብኣይ በራሕ ኣይኮነን፣ ጨጉሩ ፅቡቅ ኣለዎ። ጨጉሩ ብጣዕሚ ነዊሕ ነይሩ፣ ከርሊ ነይሩ ጨጉሩ፣ ግን ቁርቱ ለይ ኣብዚ እንዳዋሕዳ መፅአን ማለት እዩ፣ እዚ ማእኸል። ሶ ኣብ 8 ሰሙን ውሽጢ በቃ ኣፍሮ ኮይኑሉ ማለት እዩ። ከመይ እቲ ፕሮግረስ ኩሉ ቀዲሐዮ ኣለኹ ካብ መጀመርያ ክሳብ እዚኣ ዕለት እዚኣ ማለት እዩ። ሶሪ፣ እዚኦም ይብሉ ኣለዉ፣ ሳዕሪ ይቆርፁ ለቢሾምና። ግን እዚኣ እያ እታ ፕሮዳክት ኒዮ ሎሽን። እቲ ሊንክ ክገድፈልኩም እየ። ስፕሬይ እያ ማለት እዩ። ዳሕራይ እዚኣ ከዓኒ ሮለር ምሳ እያ ትመፅእ። ኦኬ፣ ሶ እዚኣ ሎሽን ኣርእየኩም ማለት እዩ። እዚኣ ሎሽን ማለት እዩ። ስፕሬይ ትገብርሉ ኣብቲ ቦታ ዝደለኹሞ። ድሕሪ በዚ ጌርኩም ትፍሕፍሕዎ ምሽ ኣብ ውሽጢ ቁርበትካ ክኣቱ ምእንቲ። በቃ ኣብ ሰሙን ውሽጢ ኢኻ ለውጢ ትርእየሉ። ናይ ሰብኣይ ግን ኣብ 8 ሰሙን ውሽጢ በብሰሙኑ ገይረ ክርእየኩም እየ። ኩሉ ቀዲሐዮ ኣለኹ። ድሕሪ ከምዚ ጌርኩም ትፍሕፍሕዎ ማለት እዩ። ከምዚ ጌርኩም ማሳጅ ትገብርዎ፣ ኣይሕመምን እዩ። በቃ እዚ መጀመርያ መዓልቲ እዩ ከርእየኩም ኢለ ከመይ ከም ዝነበረ እቲ ዝውሕድ ዝነበረ እቲ ፀጉሪ ርእሲ ማለት እዩ። እዚ መጀመርያ መዓልቲ ወላ ሓንቲ ከይጀመርና ከለና ማለት እዩ። እዚኣ ከዓ ድሕሪ 2 ሰሙን ክበቁል ጀሚሩ ማለት እዩ። ከምዚ ትርእይዎ ዘለኹም ድሕሪ 2 ሰሙን ርቕቕ ዝበላ ወፅአን ማለት እዩ። እዚ ከዓ ድሕሪ ወርሒ ኣከባቢ ከዓኒ በቃ ብደንቢ ክበቁል ጀሚሩ። እዚኣ ከዓ ድሕሪ 8 ሰሙን ማለት እዩ፣ በቃ ፅቡቅ በቂሉሉ ማለት እዩ። ሶ እዚኣስ ናይ ግድን ሲ ሼር ክገብራ ገለ ኢለ፣ ገሊኡ ሰብ ኣሎ ደስ ደይብሎ ናቱ ከርኢ ገለ። ኣነ ግን ከምኡ ዓይነት ሰብ ኣይኮንኩን። ገለ ነገር ተጠቒማትኒ ስለ ዳሕተትኩምኒ ክነግረኩም እየ፣ ተዘይጠቒማትኒ ከዓ ክነግረኩም እየ ማለት እዩ። ሶ እዚኣ እቲኣ ሎሽን ኣብ ፌስቡክ እየ ረኺበያ ኣነ ማለት እዩ። ሶ ኣብ ኣማዞን ክገዝኣ ኢልና ምስ ከድናስ መጀመርያ መዓልቲ ነታ ሓንቲ ማለት እዩ 43 ኢና ገለ ሂብና ገዚእናላ ማለት እዩ። ድሕሪ ኣብ ካልኣይ ግዜ ንሰለስተ ብ73 ቅርሺ ረኺብና ንሰለስተ ማለት እዩ። ሕጂ ከዓ ንኣርባዕተ 100ን ገለን ኮይነን ርእየን ኣለኹ ብቐዳማይ። ኣድላይ ተኮይኑ ክንገዝአን ኢና ማለት እዩ። ግን ሓንቲ ንወርሒ እያ ተድልየካ፣ ናይ ወርሒ እያ እዚኣ። ብድሕሪኡ ከምቲ ሪፊል ጥራይ ኢኻ ትገዝእ፣ ነዚ ትገዝኦ ዲኻ፣ ሓንሳብ ኢኻ ነዚ ትገዝኦ። ድሕሪኡ በቃ ኣብቲ ቦታታት ክተንውሖ ጨጉርኻ ዝደለኻ ጨጉርኻ ይነውሓልካ ማለት እዩ። ኣብ ኣወዳት ጥራይ እዩ ግን፣ ኣብ ኣዋልድ I don't know። ብጀካ እዚ ካስተር ኦይል ድነገርኩኽን፣ እዚ ብላክ ካስተር ኦይል ካልእ ብዙሕ ኣይፈልጥን እየ ናይ ኣዋልድ። ናይ ኣወዳት ግን ንሰብኣይ ትሰርሓሉ ምስቲኦም ዝሓተትኩምኒ ማለት እዩ። ተገዲስኩም ንዓኻትኩም እያ እዚኣ። ሎማዓንቲ ባ ኣብ ሓንቲ ካልኦት ካምፓኒ ሸየጥቲ ማለት እዩ ኣብ ኣማዞን ዝሸጡ ንኣርባዕተ ብ40 ቅርሺ ረኺበ፣ 40 ዶላር ማለት እዩ፣ 39 ዶላር። ሶ ቸክ ግበርዎ ተደኣ ክትገዝኡ ደሊኹም ሕጂ ማለት እዩ። እምበኣር ክቡራት ኣሕዋተይ ዓጊብኩም ክትኮኑ ተስፋ ገብር። ኣብ ዝመፅእ ግዜ ከዓ ለውጢ ተሪኤ ከዓ ኣፍሮ ምስ ኮነ ፀቢቑ ብቐዳመይቲ ኣብ ባርበር ከይዱ ተቆሪፁ ነይሩ። ኣብ ዝመፅእ ከዓኒ ኣፕዴት ገብረኩም እየ። ፈቲኹሞ ክትኮኑ ተስፋ እንዳገበርኩ፣ ኣብ ዝመጽእ ግዜ ክሳዕ ዝርእየኩም ደሓን ቀንዩ። ተደሊኹም ከኣ እቲ ሊንክ ዝረኸብኩ ካብ ኣማዞን ከኣ ኣብኡ ክገድፈልኩም እየ። ኦኬ፣ ክቡራት ኣሕዋተይ፣ ሰላም ቅነ፣ የቐንየለይ ከኣ። ባይ።